እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ሓሙስ 25 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንጥታት። ትማሊ ብዝተገብረ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ። መበል 33 ዓመት ምድምሳስ ዝናደውን ምሕራር ከተማ ኣፍዓበትን ተዘኪሩ። ኣብ ንኡስ ዞባ ፎርቶ ሳዋ ስድራ ቤታት ብዓይነት ናይ ምጥያስ መደብ ተተግቢሩ። ኣብ መትረብ ስዌዝ ዝተሸኽለት መርከብ ኣብ ምንቅስቓስ መራኽብ ከቢድ ምስንኻል ፈጢራ ከም ዘላ ተሓቢሩ። ኣሜሪካን ኤውሮጳዊ ሕብረትን ኣብ ጉዳይ ቻይናን ሩስያን ምትሕብባሮም ከዕዝዙ ተሰማሚዖም። ኣብ ኒጀር ኣብ ክልተ ዓድታት ብዝተኻየደ ሽበራዊ መጥቃዕቲ ብውሕዱ 10 ሰላማውያን ሰባት ተቐቲሎም። ሓበሬታ ካብ ሚኒስትሪ ጥዕና። ትማሊ 24 መጋቢት ኣብ መወሸቢ ማእከላትን ክፍልታት ተመላለስቲ ሕሙማትን ዞባታት ጋሽ ባርካ፣ ማእከል፣ ዓንሰባ፣ ሰሜናዊ ቀይሕ ባሕርን ደቡብን ብዝተገብረ ናይ ላቦራቶሪ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም ሸውዓተ ኣብ ዞባ ጋሽ ባርካ፣ ማለት ሰለስተ ኣብ ዓሊ ግድር፣ ክልተ ኣብ ኣዲባራ፣ ሓደ ኣብ ግርማይካ፣ ሓደ ድማ ኣብ ኦም ሓጀር ተወሺቦም ዝጸንሑ እዮም። እቶም ዝተረፉ ድማ ሽዱሽተ ካብ ኣስመራ፣ ማለት ሰለስተ ካብ መወሸቢ ማእከላት፣ ሰለስተ ድማ ካብ ክፍልታት ተመላለስቲ ሕሙማት፣ ሰለስተ ካብ መወሸቢ ማእከል ከረን ዞባ ዓንሰባ፣ ሰለስተ ካብ መወሸቢ ማእከላት ሰሜናዊ ቀይሕ ባሕሪ፣ ማለት ክልተ ካብ ቃሩራ፣ ሓደ ድማ ካብ ጊንዳዕ፣ ከምኡውን ሓደ ካብ መወሸቢ ማእከል መንደፈራ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 21 ኣብ ዞባ ማእከል፣ 18 ከኣ ኣብ ዞባ ጋሽ ባርካ፣ ብጠቕላላ 39 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 3183 በጺሑ ኣሎ። 2962 ካብዚኦም ሓውዮም ዝተፋነዉ፣ ሸሞንተ ብሞት ዝተፈልዩ፣ 213 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 24 መጋቢት 2021። መበል 33 ዓመት ምድምሳስ ዝናደውን ምሕራር ከተማ ኣፍዓበትን ቅጥዕታት ምክልኻል ለበዳ ኮቪድ-19 ብዝተኸተለ ኣገባብ ብ19 መጋቢት ተዘኪሩ። ኣብቲ ብባህላውን ስነ ጥበባውን መሰናድኦታት ዝተሰነየ ናይ ዝኽሪ ስነ ስርዓት፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ነቲ ቅድሚ 33 ዓመታት ብህዝባዊ ግንባር ሓርነት ኤርትራ ዝተፈጸመ ቅያን ርዝነቱን ብዝርዝር ገሊጹ። እዚ ከምዚ ኢሉ እንከሎ፣ ብምኽንያት ናይቲ ዝኽሪ ናይ ምግራብ ንጥፈታት ከም እተሰላሰለ ወኪል ኤሪና ሓቢሩ። ህዝባዊ ግንባር ሓርነት ኤርትራ ካብ 17 ክሳብ 19 መጋቢት 1988 ብዝፈነዎ በርቃዊ መጥቃዕቲ፣ ነቲ መግዛእታዊ ስርዓት ደርግ ዝምክሓሉ ዝነበረ ኣሽሓት ሰራዊትን ዘመናዊ ኣጽዋርን ዝዓጠቐ ናደው እዝ ደምሲሱ፣ ንከተማ ኣፍዓበት ሓራ ከም ዘውጸ ይዝከር። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ፎርቶ ሳዋ ን10 ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ብጥሪት ኣጣይሱ። ተጸዋዒ ናይቲ ቤት ጽሕፈት ኣቶ ዑቕባማርያም ተኽለ ንኤሪና ኣብ ዝሃቦ ሓበሬታ፣ እተን ስድራ ቤታት ካብ ማእከል ምምሕዳር ፎርቶ ሳዋ ከምኡውን ምምሕዳራት ከባቢ ኩለንተባይ፣ ፈዳዳብን ግርማይካን ዝተዋጽኣ ምዃነንን ብጠለ በጊዕ ከም እተጣየሳን ኣብሪሁ። እዚ ብመንግስቲ ዝትግበር ናይ ምጥያስ መደብ ምስቲ ብሕብረተሰብ ዝካየድ ኩሉ መዳያዊ ምትሕግጋዝ ተደሚሩ ውጽኢቱ ኣተባባዒ ከም ዝኾነ ኣቐዲሙ ንዝተሰላሰለ ናይ ምጥያስ መደባት ብምጥቃስ ኣቶ ዑቕባማርያም ገሊጹ። ብኻልእ ወገን፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባ ሎጎ ዓንሰባ ኣብ ትግባረ ዝተወጠኑ መደባት ኣድማዒ ተሳትፎ ይገብር ከም ዘሎ ገሊጹ። እቲ መደባት ምሕጋዝ ስድራ ስዉኣትን ጽጉማትን፣ ምውሓስ ጽሬት ኣከባቢ፣ ምዕቃብ ማይን ሓመድን፣ ከምኡውን ምክልኻል ተመሓላለፍቲ ሕማማት ከም ዘጠቓልል ሓላፊት ጨንፈር ወይዘሮ ጽገወይኒ ገብረስላሰ ሓቢራ። ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ሎሚ ዓመት ኣብ ሽዱሽተ ምምሕዳራት ከባቢ ብጠቕላላ ን40 ስድራ ስዉኣትን ጽጉማትን ኣስታት 16,130 ናቕፋ ብጥረ ገንዘብ ክከፋፈል እንከሎ፣ ኣብ ማእከል ጥዕና መቐርካ ድማ ወፈራዊ ጽሬት ተኻይዱን ዓይነታዊ ደገፍ ተገይሩን። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ኣባላት ሃማደአ ንዝወሰድኦ ተበግሶ ድሕሪ ምምጓስ ብዝለዓለ መልክዑ ክድፍኣሉ ተላብዩ። ኣብ ንኡስ ዞባ ኣፍዓበት ካብ እንስሳታት ናብ ሰብ ዝመሓላለፍ ሓደገኛ ሕማማት ንምግታእ ወፍሪ ክታበት ጥሪት ተኻይዱ። በቲ ኣንጻር ሕማም ምቑላዕን ሕማም ዕቡድ ከልብን ዝተሰላሰለ ወፍሪ ኣስታት 43,000 ጤለበጊዕን ኣማኢት ኣኽላባትን ከም እተኸትቡ ሓኪም እንስሳ ወይዘሮ ዓውለውያ መሓመድ ገሊጻ። እቲ ኣብ ኩለን ምምሕዳራት ከባቢ ዝተኻየደ ወፍሪ ክታበት ጥዕና ጥሪት ብምውሓስ ተርእዮ ናይቲ ሕማም ኣብ ምክልኻል ዝህልዎ ተራ ብቐሊል ከም ዘይጥመት ዝሓበረት ወይዘሮ ዓለውያ፣ ወነንቲ ጥሪትን ኣመሓደርቲ ከባቢታትን ንዘርኣይዎ ምትሕብባር ሞጊሳ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ጸረት ብዝተኻየደ ጽዑቕ ጎስጓሳትን ኣብ ትካላት ጥዕና ብዝወሃብ ኣገልግሎታትን ተርእዮ ተመሓላለፍቲ ሕማማት ከም ዘንቆልቆለ ተሓቢሩ። ሓላፊ መደበር ጥዕና ጸረት ተሓጋጋዚ ነርስ ኣሕመድ ሓጅ ኣብ ዝሃቦ ሓበሬታ፣ መብዛሕትኡ ኣብ ትሕቲ 5 ዓመት ዝዕድመኦም ህጻናት ዝረአ ሕማማት ብልዕሊ 70 ሚእታዊት፣ ኣብ ዓበይቲ ዝረአ ሕማማት ድማ ብ72 ሚእታዊት ከም ዝጎደለ ገሊጹ። እታ መደበር ጥዕና ኣብ ህዝቢ እቲ ምምሕዳር ከባቢ ጥራይ ከይተደረተት፣ ካብ ምምሕዳራት ከባቢ ዓጎምቦሳን ሼኽ ዑመርን ንዝመጹ እውን ኣገልግሎት ከም እትህብ ክፍለጥ ተኻኢሉ ኣሎ። መደበር ጥዕና ጸረት ኣገልግሎት ተመላላስቲ ሕሙማት፣ ክንክን ቅድምን ድሕርን ሕርሲ፣ ክታበት ህጻናት፣ ከምኡውን ኣገልግሎት ሕርስን መድሃኒትን ትህብ። ምምሕዳር ከባቢ ጸረት ካብ ከተማ ጊንዳዕ ንሸነኽ ደቡባዊ ምብራቕ 8 ኪሎ ሜተር ርሒቓ ትርከብ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ደንደስ መትረብ ስዌጽ ተሸኺላ ንዘላ ኣስታት 400 ሜትሮ ዝቑመታ ዓባይ ናይ ጽዕነት መርከብ ንምግልጋል ዝካየድ ዘሎ ጻዕሪ ሳልሳይ መዓልቱ ኣቑጺሩሉ ኣብ ዘሎ እዋን፣ ቁጽሪ ዝተዓግታ መራኽብ ብምዝያዱ ቁጠባዊ ክሳራታት መመሊሱ ይውስኽ ከም ዘሎ ተሓቢሩ። ብሰንኪ ምዕጋት ናይዚ ንማእከላይ ባሕርን ቀይሕ ባሕርን ዘራኽብ ዝሓጸረ መስመር፣ ኣብ ዋጋ ነዳዲ ጥራይ ኣብ ውሽጢ 24 ሰዓታት ናይ 4 ሚእታዊት ወሰኽ ከም እተመዝገበ እዩ ዝግለጽ ዘሎ። እዛ ዋነት ውልቃዊ ኩባንያ መጓዓዝያ ባሕሪ ኤቨርግሪን ዝኾነት ገዛፍ ናይ ጽዕነት መርከብ፣ ካብ ቻይና ናብ ከተማ ሮተርዳም ሆላንድ ኣብ እትጓዓዘሉ ዝነበረት እያ ነዚ ሓደጋ እዚ ተቓሊዓ። ካብ ዝህነጽ ልዕሊ 150 ዓመታት ኣቑጺሩ ዘሎ መትረብ ስዌጽ፣ ልዕሊ 12 ሚእታዊት ካብ ጠቕላላ ኣህጉራዊ ንግዳዊ ምንቅስቓስ ዝመሓላለፈሉ ካብ ቀንዲ ስትራቴጂያውን ማያዊ መስመራት እዩ። በቲ መስመር ዕለታዊ ልዕሊ 50 መራኽብ ካብን ናብን ማእከላይን ቀይሕን ባሕሪ ከም ዝጓዓዛ ዝገልጹ ጸብጻባት፣ እዚ ኣጋጢሙ ዘሎ ሓደጋ ኣብ ታሪኽ መጓዓዝያ ባሕሪ ዝኸበደ ምስ ግጭትን ምጥሓልን ዘይተሓሓዝ ሓደጋ ምዃኑ እዮም ዘረድኡ። ምምሕዳር መትረብ ስዌጽ ነቲ ተፈጢሩ ዘሎ ምዕጋት መራኽብን ምድንጓይ መጓዓዝያ ባሕርን ንምፍዃስ ኣቐዲሙ ኣብ ዘቤታዊ ኣገልግሎት ጥራይ ክውዕል ዝጸንሐ ናይ ቅድም መስመር ከፊትዎ ከም ዘሎ ተሓቢሩ። ኣሜሪካን ኤውሮጳዊ ሕብረትን ምስ ቻይና ዘሎ ዝምድናታት ንምምሕያሽ ዲፕሎማስያዊ ዘተ ንምብርባር ሓባራዊ ጻዕርታት ከካይዱ፣ ሩስያ ትኽተሎ ከም ዘላ ንዝገለጽዎ ፈታኒ ባህርያት ንምምካት ድማ ብሓባር ክሰርሑ ተሰማሚዖም። ክልቲኦም ወገናት ኣብዚ ስምምዕ እዚ ዝበጽሑ ብ24 መጋቢት ኣብ ከተማ ብራስለስ ዑደት ዘካየደ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ላዕለዋይ ወኪል ጉዳያት ወጻኢ ኤውሮጳዊ ሕብረት ጆሴፕ ቦሬል ድሕሪ ዘካየዶ ዝርርብ እዩ። ዝምድና ምስ ቻይና ምትሕብባር፣ ውድድርን ስውር ህልኽን ዘጠቓልል ገጻት ከም ዘለዎ ኣብ ዘውጽእዎ ሓባራዊ ጋዜጣዊ መግለጺ ሓቢሮም። ጸጥታኡ ዝተሓለወ ዘላቒ ነጻን ክፉትን መስመራት መጓዓዝያ ባሕርን ናይ ቀረብ ሰንሰለትን ኣብ ምርግጋጽ ክልቲኦም ወገናት ምትሕብባሮም ከዕዝዙ ከም እተሰማምዑ እውን ኣብቲ ሓባራዊ ጋዜጣዊ መግለጺ ተጠቒሱ ኣሎ። ብዘይካዚ ኣሜሪካን ኤውሮጳዊ ሕብረትን ኣብ ምርግጋጽ ኣህጉራዊ ቀረብ ክታበት ኮቪድ-19 ጻዕርታቶም ከሐይሉ ተረዳዲኦም። ኣሜሪካን ኤውሮጳዊ ሕብረትን ነዚ መግለጺ እዚ ዘውጽኡ፣ ሩስያን ቻይናን ነቲ ብኣሜሪካ፣ ኤውሮጳዊ ሕብረትን ብሪጣንያን ኣብ ልዕሊአን ዝተወሰነ እገዳታት ብምኹናን፣ ኣንጻርቲ ኣብ ልዕሊአን ዝግበር ዘሎ ምዕራባዊ ተጻብኦታት ብሓባር ክሰርሓን ምትሕብባረንን ሽርክነተንን ከዕዝዛን ድሕሪ ምስምምዐን እዩ። በዚ ድማ ምትፍናን ሃገራት ምዕራብ ምስ ሩስያን ቻይናን ሓደ ካብ ዝዓበየ ጂኦፖለቲካዊ ቅልውላዋት ኮይኑ ከም ዝቕጽል ተንተንቲ ህልው ኩነታት የረድኡ። ኣብ ኒጀር ዝካየድ ሽበራዊ መጥቃዕትታት ንጸጥታ እቲ ከባቢ ብኣሰካፊ ደረጃ ዘሪግዎ ከም ዘሎ ተሓቢሩ። እዚ ዝተገልጸ ትማሊ 24 መጋቢት ኣብ ደቡባዊ ምዕራብ ኒጀር ኣብ ልዕሊ ክልተ ዓድታት ብዝተኻየደ ሽበራዊ መጥቃዕቲ ብውሕዱ 10 ሰላማውያን ሰባት ከም እተቐትሉ ድሕሪ ምቅልሑ እዩ። በቲ ንሰላማውያን ሰባት ዕላማ ዝገበረ መጥቃዕቲ ሓያሎ ብኸቢድ ዝተሃስዩ ዝርከቦም ቁሱላት ብምህላዎም ቁጽሪ ምዉታት ክውስኽ ከም ዝኽእል ንዓይኒ መሰኻኽርን ሰብ መዚ ጸጥታን ብምጥቃስ ማዕከናት ዜና ሓቢረን። ዝሓለፈ ሰንበት 21 መጋቢት ኣብቲ ከባቢ ኣብ ልዕሊ ዝርከባ ሰለስተ ዓድታት ብዝተፈጸመ ዝተወሃሃደ መጥቃዕቲ ብውሕዱ 137 ሰላማውያን ሰባት ከም እተቐትሉ ዝጠቐሱ ጸብጻባት፣ እዚ ምዕባለታት እዚ ንጸጥታ እታ ሃገር ብልዑል መጠን ጸልይዎ ከም ዘሎ ገሊጾም። ዛጊት ናይቲ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ከባቢ ብዝንቀሳቐሱ ምስ ኣልቃዒዳን ዳዕሽን ጥቡቕ ምትእስሳር ዘለዎም ጥሩፋት ሽበራውያን ዝተፈጸመ ክኸውን ከም ዝኽእል እዮም ምስቲ ከባቢ ቅርበት ዘለዎም ተንተንቲ ዝእምቱ። ሰሜን ኮርያ ሎም 25 መጋቢት ናይ ባሊስቲካዊ ሚሳይል ምዃኑ ዝተገልጸ ፈተነ ከም ዘካየደት ቀዳማይ ሚኒስተር ጃፓን ዮሺሂደ ሱጋ ሓቢሩ። እቲ ፈተነ ኣብ ምብራቓዊ ወሰናስን ሰሜን ኮርያ ከም እተኻየደ እዩ ቀዳማይ ሚኒስተር ሱጋ ገሊጹ። ኣሜሪካን ደቡብ ኮርያን እውን እቲ ፈተነ ከም እተኻየደ እየን ዝገልጻ ዘለዋ። እዚ ሰሜን ኮርያ ዘካየደቶ ፈተነ ናይ ባሊስቲካዊ ሚሳይል ምዃኑ ምስ ዝረጋገጽ፣ ብባይቶ ጸጥታ ኣብ ልዕሊኣ ጸኒዑ ንዘሎ እገዳታት ዝጥሕስ ምዃኑ እዩ ዝግለጽ። እዚ ፈተነ እዚ ነቲ ኒውክለሳዊ ጉዳይ ሰሜን ኮርያ ብዲፕሎማስያዊ ዘተ ንምፍትሑ ጻዕርታት ከካይድ ምጽንሑ ዝገልጽ ዘሎ ምምሕዳር ፕሬዚደንት ጆ ባይደን ተወሳኺ ብድሆ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ሰሜን ኮርያ ብ21 መጋቢት እውን ክልተ ናይ ሓጺር ርሕቀት ክሩዝ ሚሳይል ፈተነ ከም ዘካየደት፣ እንተኾነ ግን እቲ ፈተነ ነቲ ኣብ ልዕሊኣ ጸኒዑ ዘሎ እገዳታት ዝጥሕስ ከም ዘይኮነ እዮም ተዓዘብቲ ዝገልጹ። ብጀነራል ኸሊፋ ሓፍታር ክምራሕ ዝጸንሐ ንምብራቓዊ ሸነኽ ሊብያ ዘመሓድር ወተሃደራዊ ሓይሊ ስልጣኑ ንሓድሽ ማእከላይ መሰጋገሪ መንግስቲ ከም ዘረከበ ማዕከናት ዜና ኣቃሊሐን። እቲ ስጉምቲ ኣካል ናይቲ ወተሃደራውን ጸጥታውን ቅልውላው ሊብያ ንምዕራፍ ኣብ መንጎ መንግስትን ተቓወምቲ ሓይልታትን ዝተበጽሐ ስምምዕ ምዃኑ ተገሊጹ። መሰጋገሪ መንግስቲ ሊብያ እቲ ወተሃደራዊ ሓይሊ ዝወሰዶ ስጉምቲ ተመቓቒሉ ንዝጸንሐ ምሕደራ ንምስማር ኣገዳሲ ተራ ከም ዘለዎ ብምሕባር ነቲ ተበግሶ ሞጊሱ። ኣብ መንጎ መንግስቲ ሊብያን ተቓወምቱን ድሕሪ ዝተበጽሐ ስምምዕ ምቁራጽ ተኹሲ፣ ካብ ክልቲኦም ወገናት ቆይሙ ዘሎ መሰጋገሪ መንግስቲ ክሳብ ምርጫ ዝካየድ ከገልግል ምዃኑ ይግለጽ። ብመሰረት ተበጺሑ ዘሎ ስምምዕ፣ ኣብ ሊብያ ኣብ መወዳእታ 2021 ምርጫ ክካየድ እዩ። ኣብ ሊብያ ኣብ 2011 ብዝተኸስተ ግዳማዊ ወተሃደራዊ ምትእትታው ዝጠንቁ ቅልውላው ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይጠቕሱ። ነቲ ዘይርጉእ ኩነታት ብሰላም ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዝጥቀስ ውጽኢት ክርከቦ ከም ዘይጸንሐ ይሕበር። ፕሬዚደንት ኣሜሪካ ጆ ባይደን ምስ ጉጅለ ጣሊባን ብዝተበጽሐ ስምምዕ መሰረት፣ ሰራዊት ሃገሩ ካብ ኣፍጋኒስታን ጠቕሊሉ ክወጽኣሉ ንዝተወሰነ ናይ ግዜ ገደብ ንምንዋሕ ጻዕርታት የካይድ ከም ዘሎ ማዕከናት ዜና ኣቃሊሐን። እቲ ምምሕዳር ሰራዊት ኣሜሪካ ድሕሪ ወርሒ ግንቦት 2021 ኣብ ኣፍጋኒስታን ዝጸንሓሉ መንገዲ ኣብ ምንዳይ ከም ዘሎ እዩ ኣብ ባይቶ ወከልቲ ህዝቢ ኣቦ ወንበር ወተሃደራዊ ኮሚቴ ኣዳም ስሚዝ ንማዕከናት ዜና ኣብ ዝሃቦ መግለጺ ሓቢሩ። እንተኾነ ግን ጉጅለ ጣሊባን ኣሜሪካ ኣብ ወርሒ ለካቲት 2020 ብዝተበጽሐ ስምምዕ መሰረት ሰራዊታ ከተውጽእ ንዝኣተወቶ መብጽዓ ብዘይ ቅድመ ኩነት ከተተግብር ይጽውዕ ብምህላው፣ ነዚ ብኣሜሪካ ዝቐርብ ዘሎ ናይ ምንዋሕ ጠለብ ክቕበሎ ዘሎ ተኽእሎ ትሑት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ። ኣብ ኣፍጋኒስታን ተዋፊሩ ዘሎ ኣስታት 10,000 ግዳማዊ ሓይሊ ኣብ ውሽጢ ሽዱሽተ ኣዋርሕ ንምውጻእ ከቢድ ምዃኑ ዝገልጽ ምምሕዳር ፕሬዚደንት ጆ ባይደን፣ ንተግባራውነቱ ብዝምልከት ኣብ ውሳነ ከም ዘይበጽሐ እዩ ክገልጽ ጸኒሑ። በዚ ዝተዋህበ መግለጺ ግን፣ ሰራዊት ኣሜሪካ ኪኖ ወርሒ ግንቦት ኣብ ኣፍጋኒስታን ዓስኪሩ ክጸንሕ ከም ዝኾነ ብኣግኡ ይእመት ኣሎ። በዚ ድማ ጉጅለ ጣሊባን ዘካይዶ መጥቃዕትታት ከዛይድ ስግኣት ኣሎ። ኣብ ጓቲማላ ዝርከብ ንጡፍ እሳተ ጎመራዊ እምባ ፓካይ ብ23 መጋቢት ብምንታጉ ማሕበረ ቁጠባዊ ጸገማት ተፈጢሮም። ብሰንኪ እቲ ሓደጋ ዝሰዓበ ጽዑቕ ዒግታ ትክን ደሮናን ኣብ ርእሰ ከተማ እታ ሃገር ዝርከብ ኣህጉራዊ መዓርፎ ነፈርቲ ስርሑ ኣቋሪጹ ከም ዝወዓለ ተገሊጹ። ክኢላታት ስነ ምድሪ ሰሜን ኣሜሪካ እቲ ሓደጋ ዳግማይ ክኽሰት ከም ዝኽእል ብምእማት ነበርቲ ልዑል ጥንቃቐ ክገብሩ ኣተሓሳሲቦም ኣለዉ። እምባ ፓካያ ሓደ ካብ ንጡፋት እሳተ ጎመራዊ እምባታት ሰሜን ኣሜሪካ ምዃኑ እዩ ዝጥቀስ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ንመበል 100 ግዜኡ ኣብ ሃገር እስጳኛ ዝካየድ ዘሎ ዙር ካታሎና ትማሊ 203 ኪሎ ሜትር ዝሸፈነ ናይ ሳልሳይ መድረኽ ውድድራቱ ኣካይዱ። ኣብቲ ተቐዳደምቲ ኣብ ሰዓት 40 ኪሎ ሜትር ዝተሓንበበሉ ውድድር እንግሊዛዊ ኣባል ክለብ ኢኒዮስ ኣዳም ያተስ ንውድድሩ ብ5 ሰዓትን 58 ንኡስ ካልኢትን ብምዝዛም ዕዉት መድረኽ ብምዃን ኣብ ፖድዮም ደይቡ። ኣባል ክለብ ኣስታና ኤርትራዊ መርሃዊ ቅዱስ ካብ ዕዉት መድረኽ ኣዳም ያተስ ብ10 ደቂቕ ድሒሩ መበል 75 ደረጃ ክሕዝ እንከሎ፣ ካልእ ኣብዚ ውድድር ንክለብ ኮፊድስ ወኪሉ ዝሳተፍ ዘሎ ናትናኤል ብርሃነ ካብ ዕዉት ብ12 ደቂቕ ድሒሩ መበል 99 ደረጃ ሒዙ ውድድሩ ዛዚሙ። ኣዳም ያተስ ነዚ ውድድር ብ9 ሰዓትን 44 ደቂቕን 21 ንኡስ ካልኢትን ቀዳማይ ኮይኑ ክመርሖ እንከሎ፣ መርሃዊ ቅዱስ ካብ መራሒ ብ20 ደቂቕ ድሒሩ መበል 100 ደረጃ ሒዙ። ናትናኤል ብርሃነ ድማ ብ26 ደቂቕ ድሒሩ መበል 122 ደረጃ ሒዙ። ኣብ ናይ ነጥቢ ኣዳም ያተስ ብ10 ነጥቢ ቀጠልያ ማልያ ኣብ ዝባኑ ክወድያ እንከሎ፣ መርሃዊ ቅዱስ ብ6 ነጥቢ ራብዓይ ደረጃ ሒዙ። ኣብ ናይ ኣንበሳ ዓቐብ ኣዳም ያተስ ብ26 ነጥቢ ቀዳማይ ኮይኑ ክመርሖ እንከሎ፣ ናትናኤል ብርሃነ 2 ነጥቢ ብምሓዝ መበል 18 ደረጃ ሒዙ። ብጋንታ ኢኒዮስ ብ29 ሰዓትን 14 ደቂቕን 4 ንኡስ ካልኢትን ቀዳመይቲ ኮይና ክትመርሖ እንከላ፣ ቲም ባይክ ኤክስቼንጅን ጃምቦ ቪዝማን ካልኣይን ሳልሳይን ኮይነን ይስዕብኣ። ጋንታታት ናትናኤል ብርሃነን መርሃዊ ቅዱስን ዝኾና ኮፊድስን ኣስታናን ብተኸታታሊ መበል 17ን 18 ደረጃ ሒዘን ይርከባ። ራብዓይ መድረኽ ዙር ካታሎና ሎሚ ሓሙስ ካብ ሪፖሊ ተበጊሱ ኣብ ፖርት ኣይነ ዝዛዘም ናይ 166 ኪሎ ሜትር ውድድራቱ ከካይድ እዩ። እዚ ከምዚ ኢሉ እንከሎ፣ ኤርትራውያን ተቐዳደምቲ ሄኖክ ሙሉብርሃን፣ ናትናኤል ተስፋጽዮንን ኣማኑኤል ገብረእግዚኣብሄርን ዝሳተፍዎ ዘለዉ ኣብ ሃገረ ጥልያን ንመበል 36 ግዜኡ ዝካየድ ዘሎ ሴቲሜና ኢንተርናዚዮናለ ኮፒ ኢ ባርታሊ ትማሊ 160 ኪሎ ሜትር ዝሸፈነ ናይ ካልኣይ መድረኽ ውድድራቱ ኣካይዱ። ኣባል ክለብ ጃምቦ ቪዝማ ጆናስ ቪኔጋር ንውድድሩ ብ4 ሰዓትን 17 ደቂቕን 43 ንኡስ ካልኢትን ብምዝዛም ዕዉት መድረኽ ብምዃን ናብ ፖድየም ደይቡ። ኣባል ክለብ ኣንድሮኒ ጂኮቶሊ ናትናኤል ተስፋጽዮን ካብ ዕዉት ብ13 ካልኢት ድሒሩ መበል 11 ደረጃ ሒዙ። ኣባል ክለብ ትሬክ ሴጋ ፍሬዶ ኣማኑኤል ገብረእግዚኣብሄር ብ15 ካልኢት ድሒሩ መበል 16 ደረጃ ክሕዝ እንከሎ፣ ኣባል ክለብ ኩቤካ ዝኾነ ሄኖክ ሙሉብርሃን ካብ ዕዉት መድረኽ ብ1 ደቂቕን 32 ካልኢትን ድሒሩ መበል 46 ደረጃ ሒዙ። እዚ ውድድር ሎሚ ሓሙስ 139 ኪሎ ሜትር ዝሽፍን ናይ ሳልሳይ መድረኽ ውድድራቱ ከካይድ እዩ። ባርከስ ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።